ሆዮና፣ እዚ እንድዩ እንዳ ጎይታና። ሆዮና፣ ሆዮና፣ እዚ እንድዩ እንዳ ጎይታና። ሆዮና፣ ሆዮና፣ እዚ እንድዩ እንዳ ጎይታና። ናትና ሄር። ጋመ ሄር ብመንፈስ ናብ ባህልኽን ዝመልስ፣ ብትርኢት ንኹሉ ዘደስት፣ ብዙሕን ማራኽን ጋመ ሄር ንዓኽን። ከም ምርጫኽን ዝተፈላለየ ዓቐን፣ ሚድየም፣ ስታንዳርድ፣ XL ኣለክን። እናተሓጽበ ንነዊሕ ዘገልግል ጋመ ሄር ካብ ናትና ሄር። Your beauty is our duty. ትናደይታየን ሰብ ዶ ወረዶ ዝማየይ፣ እወ ጓለይ ከምዚ ኸማይ ዝብል። ደጊመ ደጋጊመ ርሑስ በዓል ቅዱስ ዮሃንስ ካብ ህድሞና ነባሪት። ሎማዓንቲ ኸኣ ካብቶም ተወዳደርትና ሓደ ኣባልና ሃኒ በለጾም ሒዘልኩም መፅየ ኣለኹ። ሃኒ ሓወይ፣ እንኳዕ ደሓን መጻኻ። መረበሽ እኮ እንኳዕ ደሓን ጸናሕኪ። ንስኹምን ንስኽን መሳርሕትኹም ካብ ሰላም ጸናሕኩም። ከመይ ቀኒኻ? ጽቡቕ የላ። የዕሪፍካ ዶ? ኦይ፣ ስራሕ ቁሩብ ጽዒቓትና ቀንያ ኣላ። ቁሩብ ብርትዕ ኢላትና ቀንያ፣ ድኻም ድኻም እዩ ኮይኑ ቀንያ። ሃኒ ሓወይ፣ ደጊመ ደጋጊመ ርሑስ በዓል ቅዱስ ዮሃንስ ንዓኻ፣ ንፈተውትኻ፣ ንስድራ ቤትካ፣ ንመላእ ህዝቢ ኤርትራን ንብምልኦም ኣብ ምክልኻል ሃገር ዘለዉ የሕዋትና ርሑስ በዓል ቅዱስ ዮሃንስ ደጊመ ደጋጊመ ካብ ህድሞና ነባሪት። ስገንበዱ፣ ስገንበዱ ከይዱ ዓሊዱ። ስገም ጎቦ። ከመይ ተዳሊኻ ኣለኻ? በጊዕ ሓሪድካ ስላ ዲኻ? እዋ፣ ሕጂ ሓፋሽ ኣምጺኺ። ደሓን። ቅድሚ ናይ በጊዕ እተን ውድድር፣ እንደ ማራ ኢንጆይ ዝኾና ናይ ውድድር ነይረን። ብዙሕ ውድድራት እከታተል እንዲ ኣነ፣ ዝተፈላለየ ናይ ሾው ይኹን ዝተፈላለየ ኣውደ ዓመታት። እዘን ኣብዚ ንሕና ክንወዳደረን ዝቐና ግን ቁሩብ ደስ ብላኻ። ካብቲ ስነ ጥበባዊ ስራሓት ውፅእ ዝበላ ስለ ዝኾና፣ ሓደ ስነ ጥበባዊ ከዓ ስፖርታዊ ንጥፈታት፣ ኩሉ ነገራት ከማልእ ከም ዘለዎ ተነፅር እያ። ሕጂ ፅቡቕ ውድድር ኢኹም ኣዳሊኹም ቀኒኹም። ክብሪ ሃብኩም። ኣዳሊና ኩላትና ብሓደ ኮይና። ተዳሊና፣ እወ። እቶም ኣዳለውቲ ኣክቹዋሊ ብፍላይ ማለት እዩ። እወ። ብዛዕባ በጊዕ ምሕራድ ሓቂ ክዛረብ ክሕሱ። ሓቂ ኸኒ ሓወይ። ኣነ መረባ ሓፍተይ ተወሊደ ስጋብ እዛ ምሳኺ ዘለኹዋ ግዜ በጊዕ ክትሕረድ ብዓይነይ ርእየ ኣይፈልጥን እየ ኣነ። ኣይፈቱን እየ በጊዕ ክትሕረድ ምርኣይ። በጊዕ ዋላ ደርሆ ገለ እዚ ክትክስተን ከላ ምርኣይ ኣይፈቱን እየ። ኣብ ገዛና፣ ሓወይ እዩ ኩሉ ዝገብሮ። ዮሴፍ ሽሙ በኹሪ ሓወይ ኣለኒ፣ ዝፈትዎ ሓወይ። ንሱ እዩ እንታይ ዝበሃል ዝገብሮ። ንፉዕ፣ ንፉዕ ክኢላ እዩ። እንታይ ትሕግዞ ደኣ እሞ ንስኻ? ምብላዕ፣ ኣውደ ዓመት፣ እ? ምብላዕ። እቲ ናይ ኣውደ ዓመት ሓረካትካ ኬፍ በኒ፣ እቲ ዝግዛእ ገለ መለ፣ ለሰይ ከምዛ ሒዝክያ ዘለኺ፣ እቲ ካሪመለ፣ እቲ ገለ ገለኻ ምግዛእ ባዕለይ ይፈቱ ኣነ። ኣነ ገዛ እዚአስ ንማማ ቀራርበላ፣ ደስ ብምቅራብ ደስ ለኒ ቀራርቦ፣ እሱ ማለት እዩ። ተደይ ኮይኑ ግን ሪሞት ሒዘ ብቲቪ ዝመሓላለፍ መደብ ምክትታል ናይ ኣውደ ዓመት ቀንዲ ስራሐይ። ምብላዕ ከ ኣይሕመቕን እዩ። ቅድሚኻ ንመርሃዊ መኹባዕቲ ረኺበዮ ነይረ። ከም ናትካ ሓደ ዓይነት መልሲ መሊስለይ። ኦኬ። ኣውደ ዓመት ክኸውን ከሎ ይኹን ኣብ ዝኾነ ኣጋጣሚታት በጊዕ ክሕረድ፣ ዝኾነ እንስሳ ክሕረድሲ እወ። ነብሲ ኣይገብረለይን። ኣነ ርእየ ይፈልጥ። እንታይ እቲ ምኽንያት? እዋይ፣ እንድዒ ከምዚ እንስሳታት ትፈቱ እንዲ ኣነ። ብጣዕሚ ክቱር ናይ እንስሳ ፍቕሪ ኣለኒ። ብጣዕሚ እየ እንስሳ ዝፈቱ ኣነ። ሕጂ እንስሳ ኸ ከም ወዲ ሰብ ክነብር ጥራይ፣ እንሻሎ፣ ስጋብቲ ዕድሚኡ ዝኣክልሲ ክነብር ጥራይ ድምነየሉ። ሕጂ ምሕራድ ግን ብሓፂሩስ ንኽብላዕ ኢሉ ከም ተፈጠረ ኣይርድአንን ንዓይ። በጊዕ ይኹን፣ ኖ፣ እታ ክሳይ እምበር፣ ንኽብላዕ ኢሉ ዝተፈጠረ ኣይኮነን ዝርድኣኒ ንዓይ። በቃ ክነብር ኢሉ ዝተፈጠረ ኢሉ ኮይኑ ዝስምዓኒ እንስሳ። ሕጂ ምብላዕ በልዕ ኣይሕሱን እየ። ግን እንታ ምሕራድ ኣይክእላን እየ። ዋላ ንመዋእል በጊዕ ክሕረድ ክሪኦ ደስ፣ ዋላ ደርሆ፣ ዋላ ገለ ዝኾነ እንስሳ ማለት እዩ። ጽቡቕ ሃኒ ሓወይ። ዋላ ኣንጭዋ፣ ኣንጭዋ ጸላማዕትኒ፣ ዋላ ኣንጭዋ ክትሞት ኣይደለያን እየ ክሪኣ። ባህኒ እንታይ ጌርናካ? ብሓቂ። ኣንጭዋ ራ ትሙት። ኖ፣ ኖ፣ እንስሳ እንዳ። ስገንበዱ፣ ስገንበዱ ከይዱ ዓሊዱ። ስገም ጎቦ። ሎሚ ዓመት ብዙሓት ስነ ጥበባውያን ተመሪዖም። ናብ ብዙሕ ከማን ብሓደ ኸይድና፣ ዓመት ቆልዓ ኣሕሊፍና፣ ጥምቀት ናይ ስነ ጥበባውያን ሓሊፉ፣ ኣዝዩ ደስ ዘብል ዓመት ኣሕሊፍና። ኣይቀናእካን? እዋ፣ እንድዒ ኣነስ ብዙሕ፣ ቅነ ዝበሃል ኣይርደንን። ሻሎ ግቡእ ነገር እዩ ዝርደኒ ንዓይ። ሕጂ ግቡእ ተኾይኑ ክኸውን እዩ። እምበር ከምዚ ቀኒኤ ገለ ዝውስኖ ውሳነ የብለይን ሓቂ ሓይሽ። ዋላ ቅዱስ ቅነ ዝበሃል ምሻሎ። ቅዱስ ቅነ። ዋላ ከምኡ ብዙሕ ደሓን እየ ኣነ። ብሓፂሩስ ከምዚ ሓደ ነገርስ ግቡእ ነገር ክኸውን ኣለዎ ኢለ እንድሕር፣ ምኽንያቱ ግቡእ ነገር እንተኾይኑ ኢኻ ሓደ ነገር ክኸውን ኣለዎ ኢልካ ትሓስብ። እዚ ናይ መርዓ ነገር ወይ ናይ ውላድ ነገር ከዓ ናይ ፈጣሪ ፍቓድ እዩ። እቲ ኣነ ይደልየ። እወ። ግን ኩላ ግዜ ንሕና ብፍቓድ ፈጣሪ ስለ ንንቀሳቐስ እግዚኣብሔር ምስ ፈቐዶ እዩ ክኸውን። ናይ ብሓቂ። እግዚኣብሔር ምስ ፈቐዶ ከዓ ክዕጾ ይክእልኒ። ሶ ንዑ ንግደፈሉ። መር ደስ ብለካ እዩ ሓቂ ሓሽ ትሪኦ ኣላ። ኣትናደይታየን ሰብ ዶ ወረዶ ዝማየይ እወ ጓለይ ከምዚ ኸማይ ዝብል። ከመይ ዓይነት ጓል ኣንስተይቲ ክትምርዓው ትደሊ? እዋይ፣ ቀላል ትመስል ሕቶ እንድያ። እንታይ ምስለኪ መረበይ ሽኮር? ሕጂ ሓዳር ማለት ንሓደ ሰብ ምስ ይውለድ ተወሊዱ ስጋብ ዘለኹ፣ ኣነ ተወሊደ ስጋብ ዘለኹ ሓደ ምንባር ነይሩ ናተይ። ሓዳር ማለት ከዓ ከምዚ ዝሓለፍክዎ 30 ዓመት ሓደ ክንድኡ ማለት እዩ። ካልእ ምንባር ማለት እዩ። ሓዳር ኣዝዩ ብቓላት ይኹን ብዝኾነ ይኹን ክትገልጾ ዘይክእል ሓደ ዓቢ ነገር እዩ። እንጂ ከምዚ መጽሓፍ ቅዱስ ሰበይቲ ካብ ፈጣሪ እንዲ ዝብል ካብ ኣምላኽ ካብ ክርስቶስ እያ ሰብ ትመጽእ። ድሌታተይ ርዱእ እዩ። ሕጂ ኣምላኽ ስለ ተዛረብኩ ይኮንኩን ድሌታተይ ዝፈልጦ። ከምዚ ከምዚ ይኮንኩን ዝብሎ። እታ ኣነ ዝደልያ ደይኮንኩ ድበኒ፣ እታ እሱ ንዓይ ተድልየኒ እሱ ድፈልጣ እዩ ድህበኒ። ኣነ ግን ከምዚ ነብሳ ተኽብር፣ ንሓሳባታ ተኽብሮም ጓል ደስ ትብለኒ። ልዕሊ ኩሉ ኸዓ ዕላላ ዝርደአኒ። Which means ሓሳባ ዝርደአኒ ጓል ደስ ትብለኒ። ግን ድሕሪ ተራኺብካ ዋላ ነንበይኑ ባህሪ ሒዝካ ጸኒሕካ ተረዳዲእካ ሓደ ክትከውን ስለ ትኽእል ጸገም የብሉን። ጥራይ ሰብኣውነት ዘለዋ ፍርሃት እግዚኣብሔር ዘለዋ ሰብ ትምጻእ እምበር ኦኬ። እቲ ካልእሲ ጸገም የለን፣ ኣብ መንገዲ ክንርኢ ኢና። እናተዓራረኻ ስለ ትኸይድ ማለት እዩ። ከምቲ ድሌትካን ከምቲ ሓሳብካን ፈጣሪ ንዓኻ ኸኣ ይሃብካ ሃኒ ሓወይ። ኣሜን። ንዓኻ ክትመስል ጽብቕቲ ኸኣ ክትከውን ኣለዋ። ንዓኻ ትመስል እምበር። እወ፣ ንዓኻ ክትመስል ጽብቕቲ ተኾይና ኸኣ ተወሳኺ ማለት እዩ። መረበይ ሽኮር። ሃኒ ሽኮር። ኣትናደይታየን ሰብ ዶ ወረዶ ዝማየይ እወ ጓለይ ከምዚ ኸማይ ዝብል። ሃኒ ሓወይ፣ ሕጂ ናይ መጻኢ መደባትካ እንታይ እዩ ዘሎ? ፍቓደኛ ተኾይንካስ ናይ መጻኢ መደባትካ ክትነግረኒ። መጀመርያ ቴንኪ መረብ ሓፍተይ። መደባት ብፍላይ ሕጂ ኸኣ ኣዝዩ ዓቢ ብዙሕ ዓበይቲ ፕሮግራማት መደብ እዩ ዘለኒ። ዝሓለፈ ኣስታት 5 ዓመት ነዚ ሕጂ ዝሰርሖ መደባት ኣብ ምድላው እየ ነይረ ማለት እዩ። ስክሪፕት፣ ዝተፈላለዩ ስክሪፕታት ኣብ ምድላው ስራሕ ነይርኒ። ሕጂ ግን ኩሉ ተጻፊፉ፣ ኩሉ ተወዲኡ፣ ተኸታታሊት ነበረት ናይ ደላይ ነብሱ ስክሪፕት ተወዲኡ፣ ብፍላይ ዝተፈላለዩ ፊልምታት ተወዲሱ ናብ ምድላው፣ ናብ ልምምድ እየ ኣትየ ዘለኹ። ኣብዚ ዓመት እዚኣ ንውድድር ዝበቕዓ ብርክት ዝበላ ፊልምታት ናብ ህዝቢ ክዝርግሐ ዳርጋ ምፍራቕን እየን ዘለዋ። ኣምላኽ ሓግዘኒ ማለት እዩ። መረበይ ሽኮር ከም ዝበልክዮ ኸኣ ኣምላኽ እንድሕር እታ መዓልቲ ወዲእዋ ኮይኑ ነብሰይ ዝነግረን ዘሎ ማለት እዩ። እታ ቀዳመይቲ ሕቶ ዝበልክያስ ኣብዛ ዓመት እዚኣ ትትግበር ትኸውን። ኣሜን። እታ ናይ ምምርዓው ዝበልክያ። ኣጆኻ ሃኒ። ከምኡ ኮይኑ ይስምዓኒ ኣሎ ንዓይ። ከምኡ እታ ጓል ትረኣየን ዘላ ኮይኑ ይስምዓኒ ኣሎ ኣብዚ ቀንያት እዚ። ኣትናደይታየን ሰብ ዶ ወረዶ ዝማየይ እወ ጓለይ ከምዚ ኸማይ ዝብል። ደጊመ ደጋጊመ ሃኒ ሓወይ፣ ርሑስ በዓል ቅዱስ ዮሃንስ ምስ ፈተውትኻ፣ ምስ ፋሚልኻ፣ ምስ ደገፍትኻ፣ ርሑስ በዓል ቅዱስ ዮሃንስ። ካብ ህድሞና ነባሪት ድማ እዚኣ ፓናቶንን ሓደ ዱልዱል በጊዕ ኣዳሊናልካ ኣለና። ኦ፣ ክብረት ይሃብኩም። በዚ ኣጋጣሚ ንስኻ ክተመሓላልፎ ትደሊ መልእኽቲ ናብ ህዝብኻ፣ ናብ ፈተውትኻ፣ ንዓኻ ዕድል ክበካ ሃኒ ሽኮር። ቴንክ ዩ። መጀመርያ ንህድሞና ነባሪትን ንኣባላት ህድሞና ነባሪትን ኩላ ግዜ ትገብሮ ቀሊል ነገር ኣይኮነን እሞ፣ ስለቲ ዓቢ ነገር ትገብርዎ ኣምላኽ ዓቢ ውጽኢት ሃብኩም ክብሎም ደሊ፣ ንኩልኹም መረበይ፣ ብፍላይ ከኣ ንዓኺ ማለት እዩ። ኣብ መላእ ዓለም ንዝርከብ ህዝቢ ኤርትራ፣ ብፍላይ ድማ ኣብ ሓይልታት ምክልኻልን ኣብ ውሽጢ ኤርትራ ዝርከቡ ህዝቢ ኤርትራ፣ ርሑስ ቅንያት ኣውደ ዓመትን ዓመት ናይ ሰላም፣ ዓመት ናይ ፍቕሪ ክኾነልኩም ይምነ። ኣሜን። ዝሓመሙ ጥዕና፣ ኣብ ስራሕ ዘለዉ ድማ ዓወትን ኣሳልጦን ንምንየሎም። ንብምልኦም ኣብ ኤርትራን ኣብ መላእ ዓለም ዘለዉ ስነ ጥበባውያን መሳርሕተይ ድማ፣ ናይ ሓሳባትኩም ሰናይ ውጽኢት ክትረኽቡ ኣምላኽ ፍቓዱ ኮይኑ እዩ እሞ እንኳዕ ሓጎሰኩም ክብሎም ደስ ዝብለኒ። ርሑስ ኣውደ ዓመት ንኹሉ ህዝቢ ኤርትራ፣ ብፍላይ ከኣ ንወላዲተይ ምጽላል መንገሻ ርሑስ ኣውደ ዓመት ክብላ ደስ ዝብለኒ። ርሑስ ኣውደ ዓመት ሃኒ ንዓኻ። መረበይ ሽኮር ንዓኻ ርሑስ ኣውደ ዓመት። ርሑስ ኣውደ ዓመት ካብ ህድሞና ነባሪት። ከም ናይ ኩሉ ግዜ ኮመንት፣ ሼር፣ ሳብስክራይብ፣ ላይክ ኤንድ ሳብስክራይብ እንዳገበርና ነዚ ስነ ጥበባዊ ስራሓትና ከኣ ነተባብዓ። ህድሞና ነባሪት።